ካብ ዝተፈላለያ ደቂ ኣንስትዮ ናይ መርዓ ሕቶ ይቀርበሉካ እንተነበረ ግዜኽን ኣይተባኽና ኣብ ማሕበራዊ መራኸቢታት ትውዕል ጓል ኣንስተይቲ ኣይድልኒ እናበለ ዝመልሰን ዝነበረ ተፃዋታይ ሊቨርፑል ነበር ማነ በጅግና ተመርኢሉ ናይ ልቡ ረኺቡ ዶ ይኸውን? ነቲ ኣብ ሕልሙ ዝረኣዮ ዝተቐበረ ወርቂ ከወፅእ ዝፈተነ ጠፋእ ዝበሎ ሰብኣይ ኣብቲ ዝኹኣቶ ጉድጓድ ሜቱ መዛረቢ ብዙሓት ወይንቀንዩ ዘገርም እዩ። ንሎሚ ሒዜ ካብ ዝመጻኹ መደባት እዩ። ሰናይ ምክትታል። ሳይዶን ማነ ተመሪኡ ናይ ቀደም ተፃዋታይ እንግሊዛዊት ክለብ ሊቨርፑል ሳይዶን ማነ ዝሓለፈ ሰሙን ኣብ መበቆል ኣዱ ምስ ጓል 19 ዓመት ኣርኩም ኣይሻ ተምባ ናይ መርዓ ጽምብል ከም ዝገበረት ሓቢሩ። እዚ ሰኔጋላዊ ብሉጽ ተፃዋታይ ነቲ ናይ መርዓ ጽምብል ብምስጢር ከም ዝሓልፍ ገይሩ። ወዲ 31 ዓመት ሳይዶ ማነ ካብ ነዊሓት ሒዙ ጸሎት እተዘውትርን ኣብ ከም በዓል ፌስቡክ ኢንስታግራምን ዝኣመሰሉ ማሕበራዊ መራኸቢታት ዘይትውዕልን መጻምርቲ ከም ዝደሊ ይገልጽ ነይሩ። እቲ ተፃዋታይ ነዛ ብሸውዓተ ጥሪ ኣቁድ ዝኣሰረላ መጻምርቱ ጓል 16 ዓመት ከላ ኣትሒዙ ተሓፂዋ ነይሩ። ኣብ ሃገረ ሰኔጋል ሕጋዊ ናይ መርዓ ዕድመ ካብ 16 ዓመት ዝጅምር ኣብ ኬር ማሰር ኣብ ዝተባህለ ኣብ ርእሲ ከተማ ዳካር ዝርከብ ቦታ ዋንጫ ኣፍሪቃ ቅድሚ ምጅማሩ ቅድሚ 6 መዓልታት ዝተገበረ ጽምብል ውሁዳት ስድራ ቤቱ ኣዕርክቱን መጻወትን ከም ዝተረኸቡ ተፈሊጡሉ። ማነን በዓልቲ ቤቱን ኣብ ካስማን ዝተባህለ ቦታ ሰኔጋል ይምዓብዮም። ኣብ ክልተ ኣእዳዋ ሕኛ ጌራ ጽምብል መርዓ ዘካየደት ኣይሻ ተምባ ኣቦኣ መሓንድስ እዩ። ማነ መዛ በዓልቲ ቤቱ ኣብ ሊቨርፑል ከለዩ ርክብ ጀሚሩ። ይኹን እምበር ብዛዕባ ርክቦም ዝፈልጥ ኣይነበረን። ኣብ 2022 ግን ከመይ ዓይነት ሰበይቲ ከም ዝደሊ ተዛሪቡ እምባሩ ይፍለጥ። ሳይዶ ማነ ካብ ዝተፈላለያ ደቂ ኣንስትዮ ናይ መርዓ ሕቶ ይቀርበሉካ እንተነበረ ግዜኽን ኣይተባኽና ኣብ ማሕበራዊ መራኸቢታት ትውዕል ጓል ኣንስተይቲ ኣይደልኒ እናበለዩ ዝምልሰለን ነይሩ። ማነ ነዛ በዓልቲ ቤቱ ሓው ኣቦኡ እዩ ኣማፂሉ። ማነን ኣይሻን ዝተወለዱሉ ካስማን ዝተባህለ ቦታ ትሑት መነባብሮ ዘሎም ሰኔጋላውያን ዝቕመጥሉ ስፍራ እዩ። እቲ ተፃዋታይ ካብ ፆታ ኩዕሶ እግሪ ብዝረኸቦ ኣታዊታት ነዛ መበቆል ኣዱ ሆስፒታል፣ መስጊድ፣ ቤት ትምህርቲ፣ መዕደሊ ነዳድን ካልእን ከም ዘስርሐላ ይፍለጥ። ንሱ 700,000 ፓውንድ ወፃኢ ብምግባር ሓደሽቲ ገዛውቱን ሃኒጹላ እዩ። ማነ ኣብ 2022 ነቲ 445,000 ፓውንድ ወፃኢ ገይሩ ዝሓነፁ ሆስፒታል ኣብ ዝበፅሐሉ ናይ ጅግና ኣቀባበላ ከም ዝተገበረሉ ይዝከር። እቲ ንሱ ዝሓነፀ ሆስፒታል ን34 ዓድታት ዘገልግል ዘሎ። 250,000 ፓውንድ ወፃኢ ገይሩ ቤት ትምህርቲ ዝሓነፀ ማነ ነፍሲ ወከፍ ስድራ ቤት ናይዛ መበቆል ኣዱ ወርሓዊ 70 ፓውንድ ብነፃ ይህብ። ብዘይካ እዚ ኣብቲ ዝሓነፆ ቤት ትምህርቲ ፀብለል ንዝበሉ ተምሃሮ 400 ፓውንድ ሽልማት ይህብ። መዓስ እዚ ጥራሕ ኣብ ኣዱ ካብ ዝሓለፈ ወርሒ ጀሚሮ ሓድሽ ስታድዮም ይሓንፅ ከም ዘሎ ይንገር። ኣብዚ እዋን ምስ ሃገራዊት ጋንታ ሰኔጋል ኣብ ኣይቮሪ ኮስት ዝርከብ ዘሎ ማነ ዝሓለፈ ዓመት ካብ ባየር ሙኒክ ናብ ስዑዳዊት ክለብ ኣልናስር ብ34 ሚልዮን ፓውንድ ከም ተሰጋገረ ኣይረስኣን። ንሱ ካብዛ ስዑዳዊት ክለብ ሰሙናዊ 650,000 ፓውንድ ማሕያ ይወስድ። ማነ ማልያ ኣልናስር ወዲዩ ኣብ ዝተሰለፈለን 26 ፀወታታት 12 ሽቶ ከመዝግብ ክኢል እዩ። ነቲ ኣብ ሕልሙ ዝረኣዩ ዝተቐበረ ወርቂ ከወፅእ ዝፈተነ ሰብኣይ ኣብቲ ዝኹኣቶ ጉድጓድ ሜቱ። ሓደ ወዲ 71 ዓመት ብራዚላዊ ኣብ ክሽነ ገዝኡ ብዙሕ ወርቂ ከም ዝተቐበረ ሓሊሙ። እዚ ሰብኣይ ኣብ ገዝኡ ወርቂ ተቐቢሩ ከም ዘሎ ብሕልሚ ከም ዝረኣየ ንጎረቤቱ ከም ዝነገሮን ነዚ ሃብቲ ንምውፃእ ክኹዕት ከም ዝወሰነን ይንገር። እዚ ሰብኣይ ነቲ ጎይታ ዘርኣይኒ ዝበለ ወርቂ ንምውፃእ 40 ሜትሮ ንታሕቲ ክኹዕት ይጅምር። ድሕሪ ብዙሕ ፃዕርን ድኻምን ድማ 40 ሜትሮ ዝኸውን ምስ ኩዓተ ንዕረፍቲ ክወፅእ ኣብ ዝፈተነሉ እዋን ከም ዝተኣንቀፈ ይንገር።
ኣብ መወዳእታ ድማ እቲ ወርቂ ንምርካብ ነቲ ጉድጓድ ዝኹዓተ ሰብኣይ በዓሉ ዝኹዓቶ ጉድጓድ ጠንቂ ሞቱ ከም ዝኾነ ይግለጽ። ሰራሕተኛታት ህጹጽ ረድኤት መጺኦም ካብቲ ዓሚቕ ጉድጓድ እንተውፅእዎ እኳ እንተኾነ ተሰባቢሩ ብዙሕ ደሙ ስለ ዝፈሰሶ ህይወቱ ክተርፍ ግን ኣይከኣለትን።